سلام طعنا حبلي زي خبركم من فتوات تخطاتلتي مدب سبعين تايمس لمون كم تلمود هنا زعل سحرنا يوم حتصرتن اوانا ونزلنا مزينات حزنا لكم مسينا لنا نسنا مكتالكم نعدم فلما عندنا تاتمنا باخم كنقبل بريزيدنت كزيو امام محدار تግራይ ሌተናል ጀነራል ታደሰ ወረደ ካብ ስልጣን ንኽለቅቕ ንዝቀረበ ልሕቶ አሉታዊ ምላሽ ሂቦም ስልጣኑ ፈጺሙ ከም ዘይለቅቕ ጠቂሱሎ ከቢድ ወጥሮ ወነጊሱ ይርከብ ዝርዝሩና ባኹም ክነብል ኢና አርሚ 70 ንምብታን ዲዲአር ብዝብል ዝተንቀሳቀሰ ስርዓት ብልጽግና ተሪር ምላሽ ካብ አርሚ 70 ተዋሂብዎሎ ዝርዝሩ ክሰሚዕኹም ብኻሊ ወገን ቀዳማይ ሚኒስትር ዶክተር አብይ አሕመድ ናብ ሕቡራት ዓረብ ኤምሬትስ ምጋሽ ተሰሚዕሎም ኣብዚ ጉዳይ እውን ካሊ ተወሳኺ ዝርዝር ሓበሬታና باخم كنبلينا لايك كومنت شير سبسكرايب مغبارين زنقع ببزلنا يسنا يصانحي تكبرلنا أمريكا أبتن قدامت شدشت معالتات على إيران أو زكايدة تكوينات 11.3 بليون دولار وزعتها كم زجبرت تجلسوا أبتي أمريكا إيران إسرائيل نزسات في ذلك كوينات درو أبتن قدامت شدشت معالتات رحم واشنطن بوحدو 11.3 بليون دولار وزع كم زجبرتهم سبب سلطانا من محدار دونالد ترامب مجلسهم هجروا مع خنازينا زيت أقصازلهم تجمت أبعثوا أخيبا نسينيترات أمريكا أبزتو خاب مجلسين زي تخفل خوينه مولو وصايتات نايت جيتشت زت قال لكم زي خونون تتقيسلهم خايت هاوس نتخوينات نمقصال أبز قرب عوان 9.5 بليون دولار توسخي مولا كتجبر كم تخالون اندات تقصيركم أبتيه إسرائيل ونزسات في زلو جيتشت أستات كل حسابات كم زموت زجلس خوينم مبزحت أب إيران ليبانوسن زي تقاتل مقانم تجلسلهم يونيسيف بسنكي بومبتات إسرائيل أستات حدشان حدميتن هزانات كموتو ويقعقو قصلو كلو أب ليبانوس دما أستات شمونتميت حسابات تمزابيلهم كم زلو يونيسيف أب تصبصبو أزخاخيرو لهم كلكلا نداري مفتح كركبنا بفيدرال منغستي بترغاغامي حاتيتنا ولا كوانت نبرنا ملسي رخبنا نكبل ايجنس نقدن سددن تግራይ ገሊጹም ካብ ወርሒ ጥሪ 2018 ዓመተ ምህረት ባዕቆዛዝራ ገዝን ድሓር ሙሉ ብሙሉ ጠጠው ዝበለ ናብ ትግራይ ያቱ ዝነበረ ነዳዲ መፍትሕ ንኽረከብ ናብ መዓል መዚ ነዳዲ ኢነርጂን ከመወለ ናብ ሚኒስትሪ ንግድን ቀጠናው ምትእስሳር በተረጋጋሚ በደብዳቤ ዋላ ኳንት ተሓተተም ክሳሕዚ መልሲ ክርከባ ይኻልን ክብል ዳይሬክተር ጉዳያት ኮሙኒኬሽን ኤጀንሲ ንግድን ሰደድን ትግራይ ኣይተተኸስተ ገብረ ህይወት ዝገለጸ ክልከላ ነዳዲ ዘስዕቦ ጸገም ስሩዕ ገልጋሎት ህዝብን መንግስትን ስራሕቲ መሰረተ ልምዓት ጠጠው ንኽብሉ ዓቢ ምክንያት ይኸውን ከም ዘሎ ድማ ወሲኹ ጠቂሱሎም ብተወሳኺ ዋጋ ዝተፈለለየ ሸቐጣትን ግልጋሎትን ብዝለዓለ ናሃሪ ክውስኽ ብምግባር መነባብሮ ማሕበረሰብ ክጋደድ ኣብ ምግባር ዝለዓለ ጸቕጢ ይሕድር ከም ዘሎ እቲ ዳይሬክተር ወሲኹ ኣነጺሩሎም ኣብ ትግራይ ኣብ ዝዘፈር ዝተዋፈራ 93 ማእኸላት ነዳዲ ቀረበ ብምስኣንን ንኸቢድ ኪሳራን ዕዳን ከም ዝተጻጥሐ ኣብ ትሕቲአን ተቆፂሮም ይሰርሑ ዝነበሩ ሰራሕተኛታት ተበቲኖም ንማሕበረ طبعا قربلاو كم زي تقالع وين تقيسلهم وعلى بريتوريا كفرم انتلو تفرارم تأكلات كاب زي تسمع معلوم اتحاده زي تفرالي شقطاتنا بتقري بزي قدب كعاتهم مفقاد السلازنا بره فيدرال منقسي نزي ترديم مفتح كعمته اتي دايركتور وسيخو تقيسلهم ناب تقري ببورحو كاب 10 اسك 15 مليون لتر زقرب زنبره ندادي كاب يكاتيت 2017 عام تمرت باقوزازرا غز جميرو دمام انو نكيب بممصاه ناب 850 شح لتر نفطه كورد كم زي تجبره تجلسلهم كاب ورح طريق 2018 عام تمرت باقوزازرا غز جميرو دما اتزقرب زنبره وحد متن ندادون مولو كقارص كم زخاليم نقدن سددن تግራይ زفلتم قرمي منستر دكتور أبي أحمد ناب حبرات عرب إمريتس مقاش تقليصهم اتقدمي منستر لو محموس عبد جوبوتي دحر زكايدو ناي ساعات عدتيو ناب حبرات عرب إمريتس كم زمرحه زي تفلتم حبرات عرب إمريتس كاب إيران أزيو صعوق زي تفحال متقعتاتي وردا أبزل الأوان قرمي منستر دكتور أبي أحمد ناب حبرات عرب إمريتس مقاشم أبقون اتسرعت كم زلو نمقلاص ويخ عدقاف نمقبار زعلم مخوانيو اندا تقليص
ዝርከብ ኣብ ኩናት ሕድሕድ ሱዳን ኢዳ ብምሕዋስ ዘራግ ስራሕ ትሰርሕ ዘላ ሕቡራት ዓረብ ኤምሬትስ ኣብ እዋን ኩናት ትግራይ እውን ኣብ ጎኒ ስርዓት ብልጽግና ተሰሊፋ ኣብ ጆኖሳይድ ትግራይ ዝለዓለ እጃም ከም ዝነበራ ዝፍለጥ እዩ ሕዚ እውን ኣንጻር ኤርትራ ኮነ ኣንጻር ትግራይ ኩናት ንምውላዕ ኣብ ምሽብሻብ ዝርከብ ስርዓት ብልጽግና ኣብ ከቢድ ቅልውላውነት እትርከብ ሕቡራት ዓረብ ኤምሬትስ ንምድጋፍ መዓልታዊ ደብዳበ ኣብ ዝወርደላ ዘሎ ሕቡራት ዓረብ ኤምሬትስ ምኻዱ ስርዓት ብልጽግና ካብዛ ሃገር ካሊእ ተወሳኺ ድጋፍ ንምርካብ ዝዓለመ መገሻ እዩ እንዳተባሃለሉ ይርከብ ብምጭርባር ዝፈርስ ሰራዊት የብልናን ክብል ኣርሚ ሰብዓ ገሊጹ ኣርሚ ሰብዓ ንልኡኽ ኣብ ተጠንቀቕ ከም ዘሎ ዝጠቐሰ እንትኸውን መንነቱ መሬቱ ቤቱን ሰቡን ራሕሪሑም ዝብተን ሰራዊት ኣይኮነን ክብል እቲ ኣርሚ ሎሚ ኣብ ዘውፅኦ መግለጺ ጠቒሱሎ ኣርሚ ሰብዓ መንነቱን መሬቱን ቤቱን ሰቡን ራሕሪሑ ዝብተን ሰራዊት ኣይኮነን ልኡኹ ንምዕማም እውን ኣብ ተጠንቀቕ ዘሎ ሰራዊት ክብል ኣርሚ ሰብዓ ሎሚ ዓንታ ኣብ ዘውፅኦ መግለጺ ገሊጹሎ ብኮሚሽን ተሓድሶ ኢትዮጵያ ካብ ኣርሚ ሰብዓ ንዝመጹ ኣባላት ዲዲኣር ሂበ የስልጥነለኹም ምባሉ ካብ ሓቂ ዝረሓቐ ብዕራይ ወለደ ዝኾነ ሓበሬታ ክብል እዩ ኣርሚ ሰብዓ ሎሚ ዓንታ ኣብ ዘውፅኦ ሓበሬታ ዝጠቐሰ ስርዓት ብልጽግና ህዝቢ ትግራይ ንምንብርካኽ እንተኢሉ እውን ንምጥፋእ ዓሊሙ ዝጀመሮ ሓደገኛ ፕሮጀክት ኣጠናኺሩ ኣብ ዝቐጸለሉ እዋን ትግራይ እትጠልቦም ነዳዲ በጀት ናውትታት ሕክምናን መድሓኒትን ከልኪሉ ሰራሕተኛታት መንግስቲ እውን ወርሓዊ መሃዮም ከይረኽቡ ብምግባር ኣብ ልዕሊ ትግራይ ዘለዎ ኩቱር ጽልኢትን ግፍዕን ኣጠናኺሩ ኣብ ዝቕጽለሉ ዘሎ እዋን ብኻሊእ ገጽ ንትግራይ ፈታዊ መሲሉ ዲዲኣር ብዝብል ሽም ብርከት ዝበለ ሚልዮን ብርታት ሰሊዑ ሰራዊት ትግራይ ክበታተን ሓደገኛ ሽርሒ ሒዙ እንዳተንቀሳቐሰ ይርከብ ይኹን እምበር ሰራዊት ትግራይ ህዝባዊ ሰራዊት ምዃኑ ዘመስከረሉ ውሳነታት ንስርዓት ብልጽግና ርእስ ሕማም ኮይኑ ቀጺሉ ይርከብ ጀነራል ታደሰ ወረደ ሕቶ ምልቃቕ ስልጣን ከም ዝነጸገ ተገሊጹ ብገዛእ ፈቃዱ ስልጣኑ ክለቀቕ ደብዳቤ ክእቱ ዝተሓተተ ጀነራል ታደሰ ወረደ ነቲ ሕቶ ከም ዝነጸጎ ተሓቢሩሎ ሓሙሽተ መዓልቲ ናይ ስልጣን መዓልታት ዝተረፈ ጀነራል ታደሰ ወረደ ካብ ስልጣኑ ብገዛእ ፈቃዱ ክለቀቕ ደብዳቤ ክእቱ ንዝቀረበሉ ሕቶ ከም ዝነጸጎ እዮም ፍልፍላት ሎማዓንቲ እንዳጠቐሱ ዝርከቡ ንምምላስ ተመዛበልቲ ሓዊሱ ተቆፂሩ ዝተኻቦ 8 ዓበይቲ ዕማማት ትግራይ ከይፈጸመ ሕምባሻን ፋንድሻን ኣብ ምቑራስ ግዝኡ ዘበኸነ ጀነራል ታደሰ ወረደ ኣብ ዝቐጸለ እዋን ፕሬዝደንትነት ንምቕያር ወይ ከዓ ናብቲ ቅድሚ ኩናት ዝነበረ ምሕደራ ትግራይ ንምምላስ ዝኽእል ኣንፈት ተቐሚጡ ከም ዘሎ እዩ ዝግለጽ ዘሎ ኣብዚ ሕዚ እዋን ኣብ መንጎ ፌደራል መንግስትን መንግስቲ ትግራይ ናብ ኩናት ከምርሕ ከም ዝኽእል ዝግመተሉ ከቢድ ወጥሮ ዓሲሉ ኣብ ዝርከበሉ እዋን ሌተናል ጀነራል ታደሰ ወረደ ንሓደ ዓመት ተቆፂሩ ዝተዋሃቦ ናይ ስልጣን ዘመን ከበቅዕ 5 መዓልታት ዋላ እኳ እንተተረፎም ስልጣን ኣይለቀቐን ምባሉ ነቲ ኣብ ትግራይ ዘሎ ሓደገኛ ምዕባለታት ከጋድዶ ከም ዝኽእል እንዳተገለጸ ይርከብ ፕሬዝደንት ጀነራል ታደሰ ወረደ ድሕሪ 5 መዓልታት ዘበቅዕ ስልጣኑ ብሕጋዊ መንገዲ ስልጣኑ ለቂቑ ካልኣይ ናይ ምምራጽ ዕድል እንተሃልዩ ሕጋዊ መንገዲ ተኸቲሉ ኣብ ክንዲ ምስራሕ ፈቃደኛ ዘይምዃኑ ነቲ ነገር ከጋድዶ ከም ዝኽእል ብዙሓት እንዳጠቐሱ ይርከቡ ድሕሪ ስምምዕነት ፕሪቶርያ ጌታቸው ረዳ ንኽልተ ዓመታት ጀነራል ታደሰ ወረደ ድማ ንሓደ ዓመት ኣብ መሪሕነት ጊዜያዊ ምምሕዳር ትግራይ ዋላ እኳ እንተጸንሑ ኣብ ትግራይ ዘሎ ፖለቲካዊ ምትፍናን ክሃድን ክሰክንን ከይኸኣለ ናብ ሳልሳይ መሪሕነት ክሰግር ኣብ ጫፍ በፂሑ ይርከብ ነቲ ሳልሳይ መሪሕነት ንምምራጽ ኣብ ዝግበር ምንቅስቃስ ፌደራል መንግስቲ ብስምምዕነት ፕሪቶርያ ኣነ ዝውስን ኢሉ ቅልቅል ክብል እንተፈትዩን ድማ ነቲ ነገር ከጋህሮ ከም ዝኽእል ዝተገለጸ እንትኸውን ኣብ ዝቐጽሉ መዓልታት ኣብ ዘለው ወሰንቲ እዋናት ጉዳይ ሳልሳይ መሪሕነት ጊዜያዊ ምምሕዳር ትግራይ መን ክኸውን እዩ ንዝብል ሕቶ ንምምላስ ዝግበር ተጋድሎ ከቢድን ቀልቢ ዝስሕብን ጉዳይ ኮይኑ ይርከብ